ሰላም ሰላም ተኸታተልቲ ሳሚ ቲቪ፣ እንቋዕ ብደሓን መጻኹም። ናይ ሎሚ ትምህርትና Keep your health great፣ ጥዕናኻ ሓሉ እዩ። እዚ ኸኣ ብዶክተር ሮበርት ሊዝ። እዛ መጽሓፍ እዚኣ ምስ ዘይትህልወካ ጥራይ ኢኻ ክትጭነቕ ዘለካ። ጭንቀት ቅድሚ ንዓኻ፣ ንዓኺ፣ ንዓይ ምስባሩ ንስበሮ፣ ስበሮ፣ ስበርዮ። መልእኽቲ። ኣነ ይሰምዖ፣ ብድሕሪኡ ይርስዖ። ኩሉ ግዜ ንነገራት እንታይ ክንገብር ኣለና? ድሕሪ ጥራይ ሰሚዕናዮ ንርስዖ ማለት እዩ። ስለዚ እንታይ ዳ ክንገብር ኣለና? ኣነ ይሪኦ፣ ብድሕሪኡ ይዝክሮ። ስለዚ እንተሪእናዮ እውን እንታይ ንኸውን ማለት እዩ? ንዝክሮ። ኣነ ይገብሮ፣ ይሰርሖ፣ ብድሕሪኡ ይርድኦ። ስለዚ ድሕሪ ሰሪሕናዮ፣ ድሕሪ ኣክሽን ወሲድናሉ ድማ እንታይ ንገብሮ ማለት እዩ? ንርድኦ ማለት እዩ። ስለዚ ኣብዛ ዓለምና ክልተ ነገራት ኣለዉ ማለት እዩ። ብዛዕባ ንጥዕና ዝምልከት ማለት እዩ። ኣፍራይን ዘይኣፍራይን ጭንቀት ብዛዕባ ጥዕና ኣሎ ማለት እዩ። ሕጂ ኩሉ ግዜ ሰብ ክጭነቕ ከሎ ከምዚ ሓስብ ዋላ ኣይንገድምሽ ይበሃል። ጌጋ ማለት ኣይኮነን ክትጭነቕ፣ ግን ኣፍራይ ጭንቀት ኣሎ፣ ዘይኣፍራይ ጭንቀት ኣሎ ብዛዕባ ጥዕና። ኣብዚ እዋን እዚ ዓለምና ብሕማም ለበዳ ኮቪድ-19 ወይ ድማ እዚ ኮቪድ-19 ዝብልዎ ትሳቐ ኣላ ምሽ? ናይዚ መፍትሒ እውን ኣብ ናይ ሎሚ ትምህርትና መልሲ ንኽንረክብ ይትስፎ። ሕጂ እዚ ናህና ትምህርቲ ብቐጥታ ነዚ ኮቪድ-19 እኮ ዘይጠቐሶ እንተኾነ፣ ነቶም ግን እዚ እቲ እንታይ ከም ትብሎ፣ ነቲ productive and unproductive worry ዝብሎ ዘሎ፣ እዚ ኣፍራይን ዘይኣፍራይን ጭንቀት ተላይ ንዕኡ ስለ ዝምልከት፣ ኣብኡ እውን ባዕልና ኣፕላይ ክንገብሮ ንኽእል ኢና፣ ናብኡ እውን ከነእትዎ ንኽእል ኢና። ስለዚ ናብቲ ቀንዲ ትሕዝቶና ንስገር። ክቡራት ተኸታተልቲ ሳሚ ቲቪ፣ ናይ ጥዕና ጭንቀታት። ብጽኑዕ እንተሓሚመ እንታይ ክኸውን እዩ? እዚ ንጭነቕ ማለት እዩ። ዋላ ኮቪድ ሒዝኒ ንበል፣ መንሽሮ ሒዝኒ ንበል፣ ካልእ ሕማም ሒዝኒ ንበል፣ እንታይ ኢልና ንሓስብ ማለት እዩ? ናይ ጥዕና ጭንቀታት፣ ብጽኑዕ እንተሓሚመስ እንታይ ክኸውን እየ? ንነብስኻ ኢንታታት፣ ሕበጣት፣ ሕማም ርእሲ፣ ቃንዛታት ንኽትረክብ ትፍትሻ ዲኻ? ብድሕሪኡ እዚ ናብ ሞት ርኽበት ምልክት እዩ ብምባል ናብ መደምደምታ ትነጥር ዲኻ? ካብ ኣዕሩኽትኻ፣ ስድራ ቤትካ፣ ደጓትርካ፣ ሓካይምካ ማለት እዩ፣ ንገዛእ ርእስኻ ኣብ መስትያት ትፍትሻን ናይ ውሽጣዊ ሕማማት ሓበሬታ ትእክብ እሞ፣ ካብዚኣቶም መረጋገጺ ትጠልብ ዲኻ? ብድሕሪኡ ብዘፍርሕ ሕማም ሓሚመ ኣለኹ ኢልካ ናብ መደምደምታ ትበጽሕ ዲኻ? ሓደ ካብ እቶም ሚልዮናት ሰባት ናይ ጥዕና ሻቕሎት ዘለዎም ትኸውን። ሓደ ሓደ ግዜ ጭንቀት ብድሕሪኡ፣ ሓደ ሓደ ግዜ ጭንቀት ኣእምሮ ኢሎም ዝጽውዕዎ። ስለዚ ሕጂ እንድሕር ብዛዕባ እቲ ሕማም እንድሕር ጥራይ ንጭነቕ ኮይና፣ መፍትሒ ክንረኽበሉ ዘይንኽእል ኮይና፣ እንታይ ኢሎም ዝጽውዕዎ እዞም ሓካይም ማለት እዩ? ሓደ ሓደ ግዜ ጭንቀት ኣእምሮ ኢሎም ዝጽውዕዎ። እዚ ሕጂ ዘየፍራይ ምስ ዝኸውን እዩ ጭንቀት ዝኸውን ማለት እዩ። ካባና ኣስታት 16.5 ካብ ሚእቲ እንኸውን ብገለ ሕማም ንፈርሕ። ከምኡ እውን 5.5 ካብ ሚእቲ ናይ ጥዕና ሻቕሎት ኣለና። ያ፣ ኩሉ ሰብሲ ናይ ጥዕና ሻቕሎት ኣለዎ። ሌስ ሕጂ ኣብዛ ዓለምና እዚ ኮቪድ-19 እዚ ሕማም ለበዳ እንዳበርትዓሉ ኣብ ዝኸይድ ዘሎ መብዛሕትና እንታይ ክህልወና ክእል እዩ ማለት እዩ? ጭንቀት ክህልወና ክእል እዩ። ጭንቀት ናይ ደቅና፣ ጭንቀት ናይ ነፍስና፣ ጭንቀት ናይ ሕብረተሰብና፣ ጭንቀት ናይ ዓለምና። እታ ዓለም እውን በዚ ሕማምስ ናበያ ክትከይድ፣ ናበያ ክትበጽሕ፣ ፈውሲ ክርከቦ ድዩ ኢልና ዘይሓስብ ሰብ መቸም የለን ንብላና ማለት እዩ። ኦኬ፣ ሕጂ እዚ ኣፍራይ ይኸውን ማለት እዩ። ሓደ ፍታሕ ክትረኽበሉ ክትሓስብ ከለኻ ኣፍራይ ይኸውን። እንድሕር ጥራይ ትፈርሖ ኮይንካ ግን እንታይ ይኸውን ኣሎ እቲ ሕማም እዚ? ናብ ጭንቀት ተቐይሩ ዘየፍራይ ይኸውን። ፎር ኤግዛምፕል ሕጂ እንታይ ይብሉና? ኣፍካ ማስክ ግበረሉ፣ ኢድካ ጓንቲ፣ ተኽኢልካ እውን እዚ እኩያለ ብዓይኒ እውን ስለ ዝመሓላለፍ እኩያለ ግበረሉ ንበሃል ኣለና። ኣብዚ እቲ ኣክሽን ምስ ንወስዶ ግን እንታይ ይኸውን ማለት እዩ? ተራሒቕካ እዚ ዲስታንስ ክሓሉ፣ ርሕቀት ክሓሉ ይብሉና ኣለዉ፣ ወዘተ ወዘተ፣ ፅረ፣ ተሓፀብ ይብሉና ኣለዉ። እዚ ሕጂ እንታይ ይገብሮ ኣሎ? ኣፍራይ ይገብሮ ኣሎ ማለት እዩ። እቲ ጭንቀትና እንድሕር ተግባራት ንፍፅም ኮይና ኣፍራይ ይገብሮ ማለት እዩ። ካባና ኣስታት 12.5 ካብ ሚእቲ እንኸውን ብገለ ሕማም ንፈርሕ፣ ከምኡ እውን 5.5 ካብ ሚእቲ ናይ ጥዕና ሻቕሎት ኣለና። እቶም ናይ ጥዕና ሻቕሎት ዘለዎም ሰባት ንጥዕናኦም መርኣይ ብዕፅፊ ዝበዝሑ ገንዘብ የጥፍኡ። ምስቶም ናይ ጥዕና ሻቕሎት ዘይብሎም ውልቀ ሰባት ብምውድዳር ካብ 80 ካብ ሚእቲ ዝዛይድ ናብ ዶክተራት ወይ ከዓ ናብ ሓካይም ምብፃሕ የካይዱ። ኦኬ። ናይ ጥዕና ሻቕሎት ብኸመይ እዩ ዝጸልወካ? ሕጂ ዋላ ምስ ዘለናይ ሕማም፣ ምስ ናይ ኮቪድ-19 ሲ፣ ንኩላህና ሲ ናይ ጥዕና ሻቕሎት ብኸመይ ዝጸልወና ወይ ከዓ ዝጸልወኪ? ኦኬ። እዚ ሕጂ ነናህና መልሲ ክንበሉ ንኽእል ኢና፣ ብኸመይ ዝጸልወና። ኦኬ። በዚ ጽሑፍ መሰረት ግን ካልኦት ሕማማት እንዳጠቐሰ ጽሑፍ ዝኸይድ ነቲ ዋላ ነዚ ኮቪድ-19 ኣብኡ ከነእትዎ ንኽእል ኢና። ዘሴም እዮም እቶም ሕማማት፣ ግን ንዓና ኻሲ ብኸመይ ይጸልዉኻ ማለት እዩ። ናይ ጥዕና ሻቕሎት ኣቃውምኡ ናይ ቀዋሚ ፍርሒ ወሲዱ ብሕማም ክትከላኸሎ እትኽእል ዝመስለካ ዝነበረ ከም ዝሓመምካ ኮይንካ ትርከብ። ሕበጣት ትፍትሽ። ኣብ ናይ ዝመጽእ መርመራ ናይ ውሽጣዊ ሕማማት ኣብ ናቱ ፍርሒ ትነብር። ብጽሑፋት ናይ ውሽጣዊ ሕማማት ትፍትሽ። ኣብ ቦታታት ናይ ዋና ሓበሬታ ብዛዕባ ዝተፈላለዩ ምልክታት ናይ ሕማማት ንክትረክብ ትፍትሽ። ንኹሎም ዝረኸብካዮም መረጋገጺታት ትነጽጎም። ኣብ ግዜኦም ናይ ዘይትኽተሎም ብዛዕባ ክኾኑ ዝኽእሉ ሕማማትካ ብቐጻሊ ኣብ ፍርሒ ናታቶም ትነብርን ንመርመራታት ትኸይድን ተወሰኽቲ መርመራታት ናይ ውሽጣዊ ሕማማት ትገብርን። ጥራይ ንዝኾነ ተኽእሎታት መታን ንኸተተግብሮ ዘየድልዩ ናይ ዋህዮታት መርመራት ተካይድ። ኣብ ገለ ግዜታት ፈጺሞም ሰላም ናይ ኣእምሮ ዘየምጽኡልካ ጽቕጠት፣ ተስፋ ቁርጸት ይስምዓካ። ምናልባት ናብ ብዙሓት ዶክተራት ምሳኻ ዓቕሎም ናይ ዝወድኡ ወይ እቶም ድሕነት ንክስምዓካ ክገብሩ ንዘይከኣሉ ትኸዶም። ትኸዶም ማለት እዩ። ኦኬ። ትኸዶም። ወይ ናይ ጥዕና ሻቕሎት ኣዝዩ ናብ ሕማም በጺሑ፣ ድሕሪ ሕጂ ናብ ዶክተር ምኻድ ናብ ዘየድልየካ ደረጃ ደይቡ፣ ኣፍራሒ ዝኾነ ሕማም ከም ዘለካ ንኸይርከብ ኣዚኻ ስለ ዝፈራሕካ ነቲ ናይ ዓመታዊ መርመራ ኣይትምድቦን። ፎር ኤግዛምፕል፣ ሕጂ ዋላ ኣነስ ገለ ጎረርኻ ስምዓካ በሎ፣ ሰዓል ገለ ስምዓካ፣ ገለ ዓይነት ስምዓካ ምሽ፣ ዋ፣ ኣንዳ እዚ ሕማም እዚ ከይርከበኒ ኢልካ እውን ናብ ዶክተር ምኻድ እንታይ ትገብር ማለት ኢኻ? ዋላ እዚ ኮቪድ-19 ዝበሃል ተቋርጾ ማለት እዩ። ግን ደይ ኣፍራይ ነገር ትገብር ኣለኻ። እቲ ፍራይ ነቲ ሽግርካ ፌስ ክትገብሮ ኣለካ። You have to go፣ ክትከይድ ክትክእል ኣለካ ማለት እዩ። ዝኾነ ይኹን ብዛዕባ ሕማምካ ከንብብ ዝኽእል ተወግድ። ትፈርሕ ስለ ዘለኻ ማለት እዩ። እንተሓመምካ ኣብ ደጓትር ንኸይትረአ ኣይትኸይድን። ኣብ ከባቢኻ ዘለዉ ሰባት ምናልባት ከም ጸዋር ክርእዩኻ ይኽእሉ። ጸዋር እዩ ገለ ብሉኻ ኾኑ ማለት እዩ። ምኽንያቱ ብዛዕባ ናይ ውሽጣዊ ሕማም ናይ ምሕካምካ ሽግራት ፈጺምካ ጠሪዕካ ስለ ዘይትፈልጥ። ግን ትፈልጥ ብኣዝዩ ጽኑዕ ሓሚምካ ንኸይትርከብን ብዛዕባኡ ንምሕሳብ ክገጥሞ ኣይክእልን እየ። ብዛዕባኡ ምዝራብ ወይ ሓደ ሓደ ግዜ ኣብ ደጓትር ንኸይትረአ ኣዚኻ ትርዕድ። ስለዚ ኩሉ ግዜ ክንረአ ከም ዘለና እዩ ማለት እዩ ዘርእየና ዘሎ። ጥራይ ትርዕድ ተኾይንካ እንታይ ይኾን ኣሎ ማለት እዩ? ኣብቲ ናይ ትምህርትና እቲ ቀንዲ እውን እንታይ ደምፀ ነይሩ? Productive and unproductive worry። እዞም ኣፍራይን ዘይኣፍራይን ጭንቀታት ኢልዎም ምሻ ኣሎ። እንድሕር ንምኻድ ኣወጊድናዮ ዘይኣፍራይ ይኾን ኣሎ። እንድሕር ከይድና ግን ተጨኒቕና፣ እንድሕር ከይድና ግን እቲ ጭንቀትና ኣፍራይ ይኾን ኣሎ ወይ ከዓ ፈውሲ ይርከቦ ማለት እዩ። ኣብ ሕብረተሰብና እንታይ እዮም ዝብሉ? ሓባእ ቁስሉስ ሓባእ ፈውሱ። ያ። 88 ካብ ሚእቲ ናይ ሰባት ናይ ጥዕና ሻቕሎት ዘለዎም፣ እንተላይ ናይ ካልእ ታሪኽ ናይ ስነ ኣእምራዊ ሽግር ኣለዎም። ከም ልሙድ ጽቕጠት ንሻቕሎት ምግናን ወይ ኣካላዊ ጥርዓናት፣ እኳ ደኣ ገለ ተመራመርቲ ናይ ጥዕና ሻቕሎትን ጽቕጠትን ኣእምሮን ዝተመሳቐሉ ከም ዝኾኑ ይኣምኑ። ስለዚ መብዛሕትኡ ግዜ ናይ ጥዕና ሻቕሎት ክፋል ናይ ጽቕጠት ኣእምሮ እዩ። እንኮላይ ካልኦት ናይ ጥዕና ናይ ሻቕሎት ጥራይ ካልእ ምቅላዕ ናይ ግዴታዊ ውሕጠት ናይ ኣእምሮ ዘይምምዛን እዩ ኢሎም ይኣምኑ። ሰባት እቶም ናይ ጥዕና ሻቕሎት ዘለዎም፣ እቶም ዝለዓለ ናይ ሻቕሎት ተነቃፍነት ዘለዎም እዮም። እቲ ዝንባለ ኣብ ናይ ሻቕሎት ስምዒት ምትኳሮም ንሻቕሎቶም ብዘይ ቅኑዕ ስለ ዝትርጉሞ ይጋደዱ። ናይ ጥዕና ሻቕሎት ብቐዋምነት ብሓደ ምልክት ናይ ሕማም ኣቐዲሞም ብምትሓዞም ንመረጋገጺ ምንጻግ ንዕኡ እናጠለብካዮ እንከለኻ መብዛሕትኡ ግዜ ምስ ናይ መርዓ ዝምድናታት ጦብለቕታ ይኣቱ። ሕጂ ኣብዚ እንታይ እዩ ዝብለና ዘሎ? ነቲ ሕማማትና ንኸይንፍወሶ ንነጽጎ ማለት እዩ። ንሻቐል። እቲ ሻቕሎት ሕጂ እቲ ጭንቀት ንባዕሉ እንታይ ይኾነና? እንድሕር ሓሚምና ሃሊና፣ እቲ ጭንቀት ከዓ መሊሱ እንታይ ይኾነና? ተደራቢ ሕማማት ይኾነና። ንኣብነት ናይዚኣ ኣብነት ክጠቕሰልኩም፣ ሓደ ሰብ ሓሚሙ ናብ ዶክተር ይኸይድ ነይሩ ማለት እዩ። እቲ ዶክተር ብዙሕ ከኒናታት ሂብዎ ክሓዊ ይከኣልን። ኣብ መወዳእታ እንታይ ኢልዎ? ንክትመውሲ ክልተ ሰሙን ጥራይ ተሪፍካ ዘሎ ኢልዎ። ሽዑ እቲ ወዲ ኣብ ገዝኡ ከይዱ ሓሲቡ ማለት እዩ። ሓደ ኣፍራይ ዝኾነ ጭንቀት ሓሲቡ፣ ኣፍራይ ዝኾነ ጭንቀት፣ ፕሮዳክቲቭ ዝኾነ ጭንቀት ሓሲቡ ማለት እዩ። ሽዑ እንታይ ኢሉ? ንነብሱ እንታይ ኢሉ ሓቲትዋ ከይዱ? "What is the problem?" ኢልዋ። "What is the problem?" እንታይ እቲ ሽግር? ኦኬ? "The problem is death." ሞት መፅያቶ ማለት እዩ። እቲ ሽግር ሞት ኢልዎ። "What I can do for the death?" ኢልዋ። ንሞት እንታይ ክገብረክ ክኽእል ኢልዋ። ዋላ ሓንቲ ይቕበለክ ኢልዋ፣ ተቐቢልዋ። ቀደም ዘይምቕባል ገለ ሕማም ነይርዎ፣ ጭንቀትን ገለን ነይሩ ማለት ነቲ ዶክተር ከይዱ፣ "ዶክተር፣ ኣነሲ ተሓጒሰ ይፈልጥኒ እየ። ሕጂ ወዲ 30ን ገለን ዓመት ኣለኹ። ተሓጒሰ ይፈልጥኒ እየ። እዘን ክልተ ሰሙን ተሪፈናን ዘለዋስ ሌትስ ተሓጒሰ ክሕልፈን" ኢልዎ። ዶክተር ከዓ እንታይ ኢልዎ? "ዋ፣ ኣበይ ኢኻ ከይድካ ክትሕጎስ?" ኢልዎ። "ኣብ ባሕሪ ምስዞም መርከበኛታት ክኸይድ" ኢልዎ። "ኖ፣ ኖ፣ ሓመድ ዓድኻ ክትለብስ፣ ሓመድ ኣብ ባሕሪ ከይድርብዩኻ ዓሳ ከይበልዑኻ መታን፣ ክልተ ሰሙን ኣብዚ ኮይንካ ኢኻ ትመውት" ኢልዎ። "ኖ፣ ኖ፣ ኣነስ ቆሪፀ ተላዒለ" ኢሉ እቲ ወዲ ናይ ሬሳ ሳንዱቑ ኣስሪሑ ኣብታ መርከብ ከይዱ ማለት እዩ። ኣብታ መርከብ ሽዑ እንታይ ክገብር ጀሚሩ? ምስ ሰባት ክዕልል፣ ኮሙኒኬሽን ክገብር፣ ክፃወት፣ ክስሕቕ፣ ኮኳ ክሰቲ፣ ካልእ ክሰቲ፣ ክሕጎስ ምስ ጀመረ ንዓዱ ክንዲ ገለ ኮይኑ ተመሊሱ ማለት እዩ። እንታይ ኢሉ ሽዑ መወዳእታ ክንዲ ገለ ኮይኑ ምስ ተመልሰ፣ ኣነሲ ነቲ ወረ ናተይ፣ ነቲ ዘይኣፍራይ ጭንቀተይ ቀደም ቀደም እንተዘይወግዶ ነይረ፣ ነቲ ጭንቀተይ እንተዘይወግዶ ነይረ፣ ቀደም ቀደም ኣብ ጉድጓደይ ምሃለኹ ነይረ ኢሉ። ሽዑ ወዲ 90 ዓመት በፂሑ፣ እቲ ነዚ ዛንታ እዚ ከዘንትወልና ከሎ ወዲ 90 ዓመት ዓቢ ሰብኣይ በፂሑ እንታይ ኢሉ ማለት እዩ? ነቲ ዘይኣፍራይ ጭንቀተይ እንተዘይወግዶ ነይረስ ቀደም ቀደም ወዲ 30 ዓመት ከለኹ ኣብ ጉድጓደይ ምኣተኹ ነይረ ኢሉ ማለት እዩ። ስለዚ እቲ ቀንዲ ካብቲ እቲ ሕማም ንላዕሊ ዝሕዘና እቲ ንጭነቆ እዩ፣ እቲ ሕማም ማለት እዩ፣ እቲ ካልኣይ ሕማም። ንቐጽል፣ ንቐጽል ተኸታተልትና። ብኣሽምሮነት ናይ ጥዕና ሻቕሎት ንጭንቀትን ብዛዕባ ናይ ኣሰንበድቲ ሕማማት ዘለዎም ጥራይ ልክዕ ከም ካልኦት ሰባት ሽጋራ የትክኹ ወይ ካብ ጥዕና ዝህቡ መግብታት ውሑድ ጥራይ ይበልዑ። ኣጎባዝ ናይ ጥዕና ሻቕሎት ዘለዎም ልክዕ ከም ቆልዑ ዕቱብ ሕማም ወይ ናይ ቆልዓ ወጽዓ የሕልፉ። ምናልባት ምኽንያቱ ናይ እዚ ኣዚኻ ኣቐዲምካ ናብ እቲ ሕማም ምቅላዕ፣ እዞም ውልቀ ሰባት እዚኣቶም ኣዝዮም ንሕማም ከም ሽግር ብዘይምርኣይ ናብኣቶም የተኩሩ። ብተወሳኺ ኣቐዲሙ ንዝተኸስተ ተመክሮታት ናይ ቆልዓ ወጽዓ ምናልባት እቶም ኣስጋእቲ ነገራት ኪኖ ናይ ምቁጽጻር ምዃኖም ተለሊ። እዚ ነቶም ተኣፈፍቲ ብምጽባዮም ብኸመይ ጌርካ ነቲ ሽግራት ኣቐዲምካ ከም እትፈልጦ ምጽባይን ካብ ምቁጽጻር ወጻኢ ቅድሚ ምኻዱ ምቁጽጻሩን ንኸተዋህድ ንኽትፍትንን ይመርሓካ። ስለዚ ሓደ ሽግር ዋላ እዚ ሕማም ሕጂ እዚ ኮቪድ-19 ዝበሃል ኣብ ዓለም ኣቲና ዘሎ ካብ ቁጽጻር ወጻኢ ንኸይከይድ ዋላ እቲ ዶጓተር ዝብሉና ዘለዉ እዚ ንዓንተይ ዝጠቐስኩዎን ዲስታንስ ክሓሉ፣ ኣፍካ ተሸፈኖ፣ ካልእ ግበር፣ እተን ኩሎም ዝምህሩና ዘለዉ ከነተግብር ኣለና። ስለዚ ካብ ክስታይ ከይከዱ ከለዉ እንታይ ክንገብሮም ኣለና? We have to control it። ክንቆጻጸሮም ክንክእል ኣለና ማለት እዩ። ስለዚ ክንቆጻጸሮም እንተ ደኣ ክኢልና ኣፍራይ ይኸውን። ስለዚ ጥራይ ስኢልና ንስንብት ተኾይንና ግን እንታይ ኢና ንኸውን ማለት እዩ? ዘይኣፍራይ ይኸውን ማለት እዩ። ሕጂ ሓንቲ ሰብ ብኣብነት ኣብዚ ገይሩ ከምጻልና እዩ። እዛ ሓፍትና ሰልቪያ ትበሃል ማለት እዩ። ሰልቪያ ንርጉጽነት ትፍትሽ። ሕጂ ሰልቪያ እዚ ሕማም ሲ ኣለኒ ድዩ ኢላ ንርጉጽነት ትፍትሽ ማለት እዩ። እዚ ርጉጽነታ ኣፍራይ ድዩ ዘይኣፍራይ ድዩ ንርኣዮ። ሰልቪያ ኣብ ቤት ጽሕፈተይ ኮፍ ምስ በለት ንኣእዳዋ ጨባበጠቶ። ኣርዓዲ መጥቃዕቲ ዳርጋ ከም ዝሓዛ መሰለትን ኣብ ኣስታት ነፍሲ ወከፍ ሰለስተ ሰሙን ኣብ ደጓትር እናኸደት መርመራ ከም እትገብር ነጊራትኒ። ግን ዝኾነ ይኹን ጉድለት ክረኽቡላ ኣይከኣሉን። ጥራይ እቲ ሕማም ክሓዛ እንታይ ገይርዋ ማለት ንሰልቪያ ከም ዝሓዛ ኮይኑ ተሰሚዕዋ ማለት እዩ። ያ ኣብ ኢንተርኔት ብምእታው ንናይ ውሽጣዊ ሕማማት ናይ ዌብሳይታት ቦታታት ትፍትሽ። ከም ስምዓኒ ኣሎ ምስኡ ተዛምዶ ማለት እዩ። ንኹሎም ዓይነት ናይ መንሽሮታትን ዘይልሙዳት ሕማማትን ረኣየቶም። ብውሽጢ ዝርዝራት ናይ ምልክታት ሕማማት ከተንብብ፣ ግርግር፣ ሕማም ርእሲ፣ ቃንዛታት፣ ድኻም፣ ምጽራዋት፣ ብድሕሪኡ ናብ ኣካላዊ ጥርዓናት፣ ምልክት ናይ መንሽሮ፣ ጥረታትን ናይ ሓንጎልን ካልኦት ቀለልቲ ሕማማትን እዮም ኢላ ትሓስብ። መሊሳ ሽዑ ቀለልቲ እዮም ትብሎም ማለት እዩ። ባዕላ ትድምድም፣ ባዕላ ትውድእ ማለት እዩ። ባዕላ ደርፊ ተምጽእ፣ ባዕላ ደርፊ ተጥፍእ። ብስሩዕ ናይ ተመሓላለፍቲ ሕማም ዶክተራት ናይ ጋይናኮሎጂ ናይ ሕማም ደቂ ኣንስትዮ ክኢላ ናብ ዝተፈላለዩ ክኢላታት ብዙሓት መርመራታት ፈተናታት ትገብር። ኣብኣቶም ዋላ ሓደ ንዝኾነ ነገር ዝቐልዕ ኣይነበረን። ዳርጋ ኣይክትገድፎምን እያ። ናብ ገዛኣ ክትከይድ እያ። ብዛዕባ እቲ ክትከታተሎ እትኽእል ኣስተንተነት። ብድሕሪኡ ሓሰበት። ንገለ ነገር እንተስሒተዮ እንታይ ክኸውን እዩ? እቲ ዶክተር ንነፍሲ ወከፍ መርመራ ኣይገበሮን። መንሽሮ እንተሃልዩኒ እንታይ ክኸውን እዩ? ክፍትሽዎ ይኽእሉ ነይሮም፣ ግን ኣይገበርዎን። ብብዙሕ ብብዙሕ ካብ ሕማም ርእስን ቃንዛን ኣተኮረት። ኣብ ርእሳን ኣብ ቃንዛን ኣተኪራ ማለት እዩ። ንድቃሳ ኣባኸነቶ። ስለዚ ብጭንቀት ጥራይ እንታይ ትኾን ኣላ? ድቃሳ እውን ተባኽኖ ኣላ፣ ካልእ ሕማም ተምጽእ ኣላ። ኣብ ክፍላ ኮፍ ኢላ ብዛዕባ ዕድላ ብሰፊሑ ሓሰበት። ገለ ነገር ከይትርኢ ተጨነቐት። እቲ ጭንቀት ሕጂ እንታይ ገይርዋ ማለት እዩ? ንኹሉ ነገር ንኸይትርእዮ ከዓኒ ጋሪዱ ሒዝዋ። እንድሕር ተጨኒቕካ ዋላ መፍትሒ እውን ኣይትረክብን ኢኻ ማለት እዩ። ዋላ እውን ንኣዲኣ ጸዋዓታ፣ "ማማ፣ ኣቦሓጎይ ብመንሽሮ ኣይኮነን ድዩ መይቱ?" "እወ፣ ግን ወዲ 78 ዓመት እዩ" ኢላታ ኣዲኣ ማለት እዩ። ግን እቲ መንሽሮ ኣብ ስድራ ቤትና ክቕጽል ኣይክእልን ድዩ? ስለዚ ነቲ ገለ ሕበጣት ዝረኣየህሉሲ ምስቲ ናይቶም ስድራ ቤታ ዘለዋ እንታይ ትኾን ኣላ እዛ ጓል እዚኣ? የሻቕላ ኣሎ ማለት ተተኣስሮ ኣላ። ከይሓመመት ከላ ገና እንታይ ትኾን ኣላ? ሓዳር ሓይማ ኣላ ማለት እዩ። ናይ ኣንፕሮዳክቲቭ ዝኾነ እንታይ ዝበሃል እዚ ዘይኣፍራይ ጭንቀት ሒዝዋ ኣሎ ማለት እዩ። ኣብ ነፍሲ ወከፍ ግዜ ሰልቪያ ነቲ ናይ ንግሆ ጋዜጣ ኣብ እተልዕለሉ ነቲ ናይ ስነ ፍልጠት ክፋል ትግንጽል። ኣብዚ ካልእ ታሪኽ ብዛዕባ ሓድሽ መድሃኒት ንመንሽሮ ዝኸውን ነቲ ናይ ሙማት ዕድላት ከመሓይሽ ዝኽእል ትርኢ፣ ግን መድሃኒት ኣብ ግዜኡ እንተወሲዶሞ ጥራይ እዩ። ሰልቪያ ክትሓስብ ጀመረት። መንሽሮ እንተሃልዩኒ ሕጂ ከርክበሉ ይኽእል። ነቲ መድሃኒት ይወስዶ፣ ሓንቲ ካብእቶም ዕድለኛታት ይኸውን። ሓንቲ ካብእቶም ዕድለኛታት ጥራይ ክኸውን እንተኾይነ፣ ሓደ ሰብ ህርኩት፣ ሓላፍነታዊ፣ ሓደ ሰብ ንኹሉ ሓበሬታ ዝረክብ፣ ሓደ ሰብ ነቲ ምልክታታት ናይ ሕማም ንዓኣ ቅድሚ ምቕታሉ ዝሓዞም ምርካብ፣ ከም እታ ጎረቤት ዘይኮነ፣ እታ ን15 ዓመታት ናብ ዶክተር ዘይከደት ናይ ኣጡባት መንሽሮ ከም ዘለዋ ረኺቦምላ፣ ኣብ ውሽጢ 3 ወርሒ መይታ። ስለዚ ከምኣ ክኸውን ኣይደልን እየ። ስለዚ እንታይ ትብል ኣላ ማለት እዩ? ቅድሚኡ ክቆጻጸሮ ኣለኒ እምበር፣ እቲ ሕማም ከይስፋሕፍሐ ክቆጻጸሮ ኣለኒ እምበር፣ ከምታ ጎረቤትና ናብ ዶክተር ኣይከደት፣ ናብ ገለ ኣይከደት፣ ንኹሉ ኢግኖር ምስ ገበረት ዝወሰዳ ከብሎ ኣለኒ ትብል ኣላ ማለት እዩ። ልክዕ ንሕና ኣብዚ ምስዚ ተኣሲርና እንታይ ንበል? ኣብዚ ሕጂ ኮቪድ 19 መጺዋ ዘሎ ናይ ዓለም ለበዳ ንኹሉ ሰብ ዘጥቅዕ ዘሎ ኢግኖር ክንገብሮ የብልናን። እተን ደጓትር ዝበሉና ኩለን ከነተግብረን ኣለና። ካብ ኢድካ ምሕጻብ ጀሚርና፣ ኦክያሎ ምግባር፣ ኣፍንጫኻ ምሽፋን፣ ኢድካ ብሳሙና ምሕጻብ፣ ዲስታንስካ ምሕላው፣ ምርሕሓቕ፣ ኣብ ቅድሚ ሰብ ህንጥሾ ዘይምባል፣ ኣብ ዝኾነ ቦታ ጡፍ ዘይምባል። ኤኒወይ፣ እቲ ኩሉ ደጓትር ዝብሉና ከነተግብር ኣለና ማለት እዩ። ምኽንያቱ ከምታ ኣብ ጎረቤት ናይ ሰልቪያና ዝነበረት ሓይማ ከላ ንሕማማ ሓቢኣ ናብ ሽዑ እንታይ ወፂኣ ማለት እዩ? ኣብ ሽግር ወዲቓ ማለት እዩ። ንመሓዛ ኤልሳቤት ኢሳቤል ኢላ ጸዋዓታ። እዞም ቃንዛታት እዚኦም ኣብ ሕቖይ ኣለውኒ። ምናልባት ዝዓበትኩ ከይከውን፣ ንመሓዛ ኤልሳቤጥ ኢላ ጸዋዓታ። እዞም ቃንዛታት እዚኦም ኣብ ሕቖይ ኣለውኒ። ምናልባት ዝዓበትኩ ከይከውን ኣይፈልጥን እየ። ገለ ነገር ክኸውን ይኽእል እዩ ኢልኪ ትሓስቢ ዲኺ? ኤልሳቤጥ ሕያውቲ መሓዛ ክትከውን ፈተነት፣ ግን ብዛዕባ እዚ ንእሽተይ ረብረበትን ከም ዝበለትን። ረኣያ ሰልቪያ ኣብ ዝሓለፈ ኣርባዕተ ኣዋርሓት ኣብ 10 ዶክተራት ተራኢኺ። ኩሎም ሓደ ዓይነት ነገራት ከም ዘይሓመምኪ ነጊሮምኺ። ብሓቂ ዲኺ ነዚ ሓሳብኪ ጥዒቲ ከም ዘለኹ ክሰምዕ ይደሊ። እዋይ ረኣይ፣ ሕጂ ሕጂ እውን ተቖጢዕኪ ኣለኺ። ክትሓዊ እያ። ንሰልቪያ ንእሽተይ ቅሳነት ተሰምዓ። እታ መሓዛኣ ሕጂ ገለ መረጋገጺ ክትባ ምስ ጀመረት፣ እታ ኮይና፣ ቅሳነት ክስምዓ ጀሚሩ ማለት እዩ። ኤልሳቤጥ ንሳ ደሓን ከም ዘላ እንተ ሓሲባ ምናልባት ክኸውን ይኽእል እዩ። ናይ ኤልሳቤጥ ኣደ ብመንሽሮ እያ ሞይታ። ስለዚ ብዛዕባ ዝተፈለየት ኣይክትከውንን እያ። ካልእ ሓደ ሰብ መረጋገጺ ክህባ ንኽትሰምዕ ዝሓሸ እዩ። ሕጂ ስኢልካ ካብቲ ሓደ ሰብ ካብ ዘይምልከቶ መረጋገጺ ካብትን ካብትን ሕጂ ከምዚ ኮቪድ ይመጽእ ዘሎ ካብቲ ሓደ፣ ካብቲ ሓደ፣ ካብቲ ሓደ፣ ካብቲ ሓደ፣ ካብቶም ዝምልከቶም ጥራይ ክንዲ ንሰምዕ እንታይ ንኸውን ኣለና ማለት እዩ። መሊሱ ጭንቀት ይገብረልና ማለት እዩ። ሕጂ ንሳ ኸ እንታይ ትገብር ኣላ? እዛ ኣንፕሮዳክቲቭ ዝኾነ ሓሳባት እንታይ ትኣሪ ኣላ እዛ ኢሳቤል? ካብ መሓዛኣ፣ ካብ ገለ እንዳገበረት ነቲ እምሮኣ መሊሳ እንታይ ትገብሮ ኣላ? ተናውጾ ኣላ። ስለዚ ኦልዌይስ ካበይ ክንረክብ ክንክእል ኣለና? ካብ እቲ እሙን ምንጪ እቲ ሓበሬታ ክኸውን ኣለዎ። ስለዚ፣ ኦኬ። ግን ብድሕሪኡ እዚ ሰልቪያ ሓደ ውሩይ ተዋሳኢ ብሕማም መንሽሮ ከም ዝመተ ሰምዐት። 55 ዓመት ጥራይ ዝገበረ እዩ። ኣቐዲሙ ተቋጺሩ እንተዝኸውን ነይሩ እንታይ ምኾነ? ኣቐዲሙ ኣርኪቡሉ እንተዝነብር፣ ሳይ ሕጂ ከምኡ ትሓስብ ዘላ ነቲ ናይቲ ሰብ እቲ ብዙሕ መንሽሮታት ክእለየሉ ምኸኣለ ነይሩ። ካብዞም ንኣሽቱ መጠንቀቕታታት ናይ ምልክታታት ክንደይ ዝምብዝሖም ከይተፈለጦም ከይዶም፣ ከይተፈልጡ ከይዶም። ብድሕሪኡ ሰልቪያ ኣብ ታሕተዋይ ናይ ሕቖኣ ቃንዛ ክትምልከት ጀመረት፣ ሓሰበትን። እዚ ምልክታት ናይ ሕማም እዚ እሱ ኣይኮነን ድዩ? ሕጂ ሕጂ መዓስ ከም ዝኸውን ወይ ብኸመይ ከም ዝኸውን ዘይምፍላጥ፣ እዚ ልክዕ ከም ናይ ሞት ፍርዲ ምህላው እዩ። ሕጂ ሕጂ ክፈልጦ ኣለኒ ትብል ኣላ። ብሕቖኣ እንተቐንዘዋሲ መንሽሮ ዶ ኸውን፣ ከምዚ ዶ ኸውን ትጭነቕ እያ ዘላ። ንሕና ካብዚ እዋን እዚ ኣብ ጎረራና ድዩ ከም ሰዓል ዝመስል ተሓዚልና ድዩ ገለ ድዩ፣ ወይ ሕማም ርእሲ ድዩ ብርቱዕ ስሕና ዋላ ዓሶ ሒዙና ከሎ ማለት እዩ። ከምዚ ዶ ትኸውን፣ ኮቪድ ዶ ትኸውን፣ እዚ ሕማም ዶ ኸውን እንዳበልና እንታይ ንኸውን ማለት እዩ፣ ንቃላዕ። ስለዚ እንታይ ኢና ክንገብር ዘለና? ኣብቲ ዝምልከቶ ክንርአ ኣለና ማለት እዩ። ሓደ ፈዋሲ ክንርአ ኣለና ማለት እንታይ ንገብር? ነቲ ኣፍራይ ጭንቀት ዝሓሰብናዮ፣ ነቲ ጭንቀትና እንድሕር ናብ ዶክተር ከይድና ተራኢናዮ እንታይ ንኸውን ማለት እዩ? ኣፍራይ ኮይኑ ነቲ ጭንቀትና። እንድሕር ስቕ ኢልና ንጭነቕ፣ ንዘይምልከቶ ንሓትት ተደኣ ኮይንና ግን እንታይ ንኾን ኣለና ማለት እዩ? ዘይኣፍራይ ጭንቀት ይኸውን ማለት እዩ። ሓደ ፈዋሲ ንሰልቪያ እዚ ሽግር እዚ ከም ዘለዋ ነጊርዋ። ምኽንያቱ ናይ ምድሓን ገበናት፣ ምኽንያቱ ኣባሓጎታታ ኣብ 1943 ኣብ ናይ መዳጎኒ መዓስከር ስለ ዝነበሩ እዩ። እዚ ንሰልቪያ ጽላለ መሰላ፣ ምኽንያቱ እዚ እሱ ስለ ዝኾነ፣ ካልእ ፈዋሲ ሃለዋታ ዘጥፍአት ዘይቅቡል ኣእንጋዲ ስምዒታት ከም ዘለዋ ነጊርዋ። ሕጂ ኩሉ ግዜ ደቂ ሰባት እንታይ ኣለና ማለት እዩ? ዘይቅቡል ኣእንጋዲ ስምዒታት፣ ነገራት ሲ ባዕልና ንስሕብ ማለት እዩ። ዝኾነን ዘይኮነን ከምዚ ባዕላውነት ድዮም ዝብሎ፣ እንዳሰሓብና ከምዚ ዝኾነ ሓይሚ፣ ከምዚ ዝኾነ ሓይሚ ንብል ማለት እዩ። ስለዚ ካብ ገዛእ ርእስኻ ከተውፅኦ፣ ካብ ገዛእ ርእሳ ከተውፅኦ ኣለዋ። ካብ ርእሳ ድማ እንታይ ክትገብሮ ኣለዋ? ከተውፅኦ ኣለዋ። ኣዲኣ ነዚ ነጊራታ። ኣዲኣ እንታይ ኢላ ነጊራታ? ንከተል። ምጭናቕ ጥራይ ኣቋርፂ። ተረድኡ እዚኣ። ምጭናቕ ጥራይ ኣቋርፂ። እንታይ ኢልና ነርና ዓንተዮ ኣብቲ መእተዊ? ስቶፕ ወሪ ኢላታ። እንታይ ኢልና ነርና እቲ ዓንተወይ? እዛ መጽሓፍ እዚኣ ምስ ዘይትህልወካ ጥራይ ኢኻ ክትጭነቕ ዘለካ። ጭንቀት ቅድሚ ንዓኻ፣ ንዓይ፣ ንዓኺ ምስባሩ፣ ንስበሮ፣ ስበርዮ ኢለኩም ነይረ፣ ምሽ? ስለዚ እቲ ጭንቀት ኩሉ ግዜ እንታይ ዝገብር? ዋላ እቲ ሕማም ከይሓዘና ከላ እቲ ጭንቀት እውን ንባዕሉ እንታይ ክገብረና ክእል እዩ? ክሰብረና ክእል እዩ። ስለዚ what we have to do is እንታይ ንበላ ነስፍና? What worry before it breaks you, you have to break the worry. You have to break the worry before it breaks you. ቅድሚ ጭንቀት ንዓኻ ምቕታሉ ወይ ድማ ምስባሩ ስበሮ። Break the worry habit before it breaks you. Good. ሓደ ፈዋሲ፣ እዚኣ ድግም ከነብላ ንሰልቢ፣ እዚ ሽግር እዚ ከም ዘለዋ ነጊርዋ። ምኽንያቱ ናይ ምድሓን ገበናታ፣ ምኽንያቱ ኣቦሓጎታታ ኣብ 1943 ኣብ ናይ መገዶ መዓስከር ስለ ዝነበሩ እዩ። እዚ ንሰልቪያ ጽላለ መሰላ፣ ምኽንያቱ እሱ ስለ ዝኾነ፣ ካልእ ፈዋሲ ሃለዋታ ዘጥፍአት ዘይቅቡል ኣእንጋዲ ስምዒታት ከም ዘለዋ ነጊርዋ። ስለዚ ካብ ገዛእ ርእሳ ከተውፅኦ ኣለዋ። ኣዲኣ ነዚ ነጊራታ፣ ምጭናቕ ጥራይ ኣቋርፂ። ኣቐዲምና ፈሊጥናዮ ከም ዘለና፣ እዚ ፈጺሙ ንኣዝዩ ነዊሕ ግዜ ኣይክሰርሕን እዩ። ነዚ ምፍላጥ ንሰልቪያ ጥራይ ዝያዳ ጽምዋን ዝያዳ ጽቕጠትን ከም ዝስምዓ ገበራ። እቲ ናይ ምኽሪ ናይ ኣዲኣ ኸኣ እንታይ ገይርዋ? ዝያዳ ጸቕጢ ከም ዝስምዓ ገይርዋ። ምናልባት መንሽሮ ከም ዘለዋ ምሕሳብ ብኸመይ ገይራ ተቋርጾ ወይ ዕሽሽ ትብሎ ወይ ትጠዓሰሉ ወይ እቶም ዶክተራት ምናልባት ተጋግዮም ዶ ይኾኑ? ትመውት ዶ ትኸውን? ንኹሎም ክትከላኸሎም ምኽኣለት ዶ? ኦኬ። ንቐጽል ክቡራት ሰማዕትና፣ ክቡራት ተኸታተልቲ ሳሚ ቲቪ። ቁሩብ ደኺምኩም ከይትህልዉ፣ እዛ ሙዚክ ዶ ዓው ከብለልኩም። ቁሩብተይ ናይ ደቓይቕ ዶ ከዘናግዓኩም። ሙዚክ ሓደ ካብቲ ኣብቲ ክስታይና እንታይ ጠቒስና ነርና? ሓንጎል ዘዛኒ ማለት እዩ። ዋላ እንዳተምሃርካ ከለኻ ድሕር ድኽም ኢልካ ብሬክ ትገብር ማለት እዩ። ካብቲ ንጭንቀት ዝሰብር ሓደ፣ ቅድሚ ጭንቀት ንዓኻ ምስባሩ ስበሮ ዝበልናዮ፣ ሙዚቃ ጥዑም ከምዚ ንሰምዖ ዘለና ንሰምዕ ክትክእል ክውን ኣለካ። እዚ እውን ፈውሲ እዩ። ኣየ ብሓንሳብ ንተሓጎስ። ኣነ ኮይነ፣ ኣነ ኮይነ። ክቡራት ሰማዕትና፣ ቀደምሲ ደራፋይ ክኸውን ዶ ኸውን ነይረ? ኣይኮነለይን ግን። ሙዚቃና ቀስ ከነብላ ኢና። ናብ ትምህርትና ክንቀጽል ኢና። ሻብዓይ ስጉምቲ፣ መደብ ንናይ ጥዕና ሻቕሎትካ ቀዳመይቲ ስጉምቲ ነቲ ኣፍራይን ዘይኣፍራይን ጭንቀት ኣለልዮ። ሕጂ ናብ ትምህርትና መጺና ዶ? ነቲ ኣፍራይን ዘይኣፍራይን ጭንቀት ኣለልዮ። እዚኣ ብጣዕሚ እንታይ ኢልና ነርና? እታ ዓንቲ ኣብ መእተዊና ማለት እዩ። ንጭንቀት ኣብ ክልተ ከፊልናዮም፣ ነቶም ናይ ጥዕና ጭንቀት ኣፍራይን ዘይኣፍራይን ጭንቀት፣ ፕሮዳክቲቭ እንታይ ኢልናዮም ብእንግሊሽ? ኤንድ ኣንፕሮዳክቲቭ ጭንቀት ኢልናዮም ነርና። ስለዚ ነለልዮ። ብዛዕባ ምውጋድ ናይ ጥዕናኻ ሻቕሎት ዝተሓዋወሰ ስምዒት ኣለካ። ምናልባት ናትካ ጭንቀታት ንነገራት ኣቐዲሙ ንኸተርክበሎም ይሕግዙኻ እዮም ኢልካ ትኣምን። ንነገራት ካብ ናይ ኢድካ ቁጽጽር ንኸይወጹ ተወግድን። እዚ ጭንቀት ብዛዕባ ናይ ጥዕናኻ ምልክት ናይ ሓላፍነት ይኸውን። ስለዚ ንዋጋታትን ጥቕምታት ናይ ጭንቀታትካ መርምሮም። ናይ ሰልቪያ ኣብ ሕቖኣ ናይ ዘቖንዝዋ ጭንቀት ንውሰድ። ናይዛ ሓፍትና ሕጂ ኣብ እንታይ ኩሉ ዘጨንቓ ነይሩ? እቲ ሕቖኣ ዘቐንዝዋ እኮ እያ፣ እንታይ ትብሎ ነይራ እሳ? መንሽሮ ከይከውን እያ ትብሎ ነይራ። ሕጂ ገሌና ኣብዚ እዋን እዚ እውን ኣብዚ እንድሕር ጎረሮና ኣሕሚምና ወይ ድማ ሰዓል ተሒዝካ እውን ገሊኦም እንታይ ይብሉኻ ኣብዚ እዋን እዚ? ኮቪድ-19 ይሒዝካ ዝብሉ እውን ኣለዉ፣ ረስኒ ተሒዝካ እውን። ስለዚ ኣብ ዶክተር ከይዱ ደኣ ክረጋገጽ ኣለዎ። እሳ እውን ነቲ ናይ ሕቖኣ እንታይ ትብሎ ኣላ? መንሽሮ ከይከውን፣ ኣባሓጎይ ብኸምኡ እዩ መይቱ፣ ሓትነይ ብኸምኡ እያ መይታ፣ እንታይ ክትኸውን ኣላ? እዚኣ ኣፍራይ ጭንቀት ተብል ኣላ ማለት እዩ። ሕራይ እዛ ሰንጠረጅ ቅልጥፍ ኢልና ከነብላ ኢና ማለት እዩ። ሰንጠረጅ 13.1 ነቶም ዋጋታትን ጠቕምታትን ናይ ጥዕና ጭንቀታት ንመርምሮም። ዋጋታት፣ ጠቕምታት፣ ዋጋ፣ ጠቕምታት። ነቲ ፍራይን ዘይፍራይን ሕጂ ዋግኡን ጠቕምታትን ንረኣዮ። ዘሰንብድ፣ ዘፍርሕ ጽቕጠት ትገብረልካ ማለት እዩ። እዚ ጠቕምታቱ እንታይ እዩ ድማ ንሽግርካ ኣቐዲምካ ከርክበሉ ይኽእል ትብል ማለት እዩ። ሕጂ እቲ ዋላ ዘጨንቐና ዘሎ እንድሕር መፍትሒ ረኺብናሉ እንታይ ይኾን ማለት እዩ? ነቲ ጠንቅታት የወግደልና። ቀዋሚ ጭንቀት፣ ቀዋሚ ጭንቀት ተሊካ ድማ እዚ ኣፍራይ ጭንቀት ማለት እዩ። ኣቐዲመ እንተ ኣርኪበሉ ምክንኻን ክረክብ ይኽእል። ኦኬ፣ ምክንኻን ክረክብ ይኽእል ማለት እዩ። ኩሉ ግዜ እንድሕር ኩሉ ፈሊጥካ ከምዚ ኮቪድ-19 ሕጂ መጽእ፣ ከም ዝኾነ እንተ ደኣ ጸቢቕና እንድሕር ኣዌርነስ ብዛዕባ ሃሊና እንታይ ንኸውን ማለት እዩ? ንድሕን። ኦኬ፣ ንህይወት ክሕጎሰሉ ኣይክእልን እየ። እቲ ዘይፍራይ ማለት እዚ ሕጂ ነቲ ሓላፍነቶ ነገር ዝገበርክዎ ኮይኑ ይስምዓኒ። እቲ ዋጋታትን ቀዋምቲ ሻቕሎትን ኣሰንበድቲ ምፍታሽን ምምዛንን ነቲ ጥቕምታት ትገብሮ ዲኻ? ነቲ ኣሰንባዲ ሕማም ኣቐዲምካ ንኸተርክበሉ ዝኾነ ይኹን ጭብጢ መርትዖ ኣሎ ድዩ? ጭንቀት ኣፍራይን ዘይኣፍራይን ምዃኑ ንርአ። ኣፍራይ ጭንቀት ዝበሃል፣ ኣፍራይ ዝበሃል ሕጂ ርእይዎ። ኣፍራይ ጭንቀት ዝበሃል፣ እዚ ፕሮዳክቲቭ ወሪ ዝበሃል ሓደ ነገር ኮይኑ፣ ሎም መዓልቲ ኣብ ልዕሊኡ ስጉምቲ ክትወስደሉ እትኽእል እዩ። ስጉምቲ ክትወስደሉ ተኽኢልካ ኣፍራይ ይኸውን ወይ ተኽኢልኪ። እዚ ዝእመን ወይ ሓቂ ይመስል እዩ፣ ግን ዘይኣፍራይ ጭንቀት ጥራይ ቀዋምን ብዛዕባ እንተታትን እዩ። ዘይኣፍራይ ተኾይኑ ግን እንተ እንተ ንብል ማለት እዩ። ኣዝዩ ሓቅነት ዝመስል ወይ ዝእመን ዘይብሉ ሽግራት እዩ። ስለዚ ክቡራት ሰማዕትና፣ ሎሚ ንፍርቂ ሰዓት ተማሂርና ኣለና ማለት እዩ። እታ ግዜና ኣኺላ፣ እዚኣ ክንቅጽላ ኢና። እዛ ናይ ጥዕና ኣይተወደእትን ዘላ። ብጣዕሚ የቐንየለይ፣ ብልቢ እየ ዘመስግነኩም። ቴንክ ዩ። ሳብስክራይብ፣ ሼር ምባል ኣይትረስዑ፣ ርእይቶኹም ምጽሓፍ ኣይትረስዑ። ምኽንያቱ ሳሚ ቲቪ ብኣኹም እያ እትምዕብል። የቐንየለይ። ናይ ሎሚ መደብና ኣብዚ ይፍጸም። ሓወይ ክትብለኒ ከመይ ይወርደለይ ፍቕሪ እስከ ንገርኒ። ከመይ ይወርደለይ እስከ ንገረኒ። ሕጊ የብሉ ጉዳ ጉዳ ሕጊ የብሉ ጉዳ ጉዳ ኣባይ በፂሑ በፂሑ ወሪዱ ፍቕሪ ኣማን ብኣማን ኣሚነ ኣሚነ ከም ልቡ። እዚኣ ክቡራት ሰማዕትና እታ ዝፈትዋ ደርፊ እያ። ውሽጠይ እናነደደ ፍቕሪ ቃፂሉኒ እስኺ ፀፅባሕ ሓወይ ክትብለኒ ከመይ ወርደለይ ፍቕረይ እስከ ንገረኒ። ከመይ ወርደለይ እስከ ንገረኒ። ውሽጠይ እናነደደ ፍቕሪ ቃፂሉኒ እስኺ ፀፅባሕ ሓወይ ክትብለኒ ከመይ ወርደለይ ፍቕረይ እስከ ንገረኒ። ከመይ ወርደለይ እስከ ንገረኒ። ሕጊ የብሉ ሕጊ የብሉ ኣባይ በፂሑ በፂሑ ወሪዱ ፍቕሪ ኣማን ብኣማን ኣሚነ ኣሚነ ከም ልቡ ይትርር።